تسفى زبها لاي نقرص ببزح مخنياتات حاتيات سريحنا اتا حاتيات اندات مالالسه كጨنقنا يخيل ግን እግዚአብሔር አምላክ ሺህ حاتيات ተሰራحنا مبل شحن حدن محرت كمحر زخيل እግዚአብሔር አምላክ እግዚአብሔር አምላክ ጭካነ ዘይኮነ ዝቅድሞ محرቱ ዝቅድሞ አምላክ أبوزح صبابا زلخم دما እግዚአብሔር ከርህወልኩም ለምኑ ካብ ሰባት ፍትሕ ብዘይ ምርካብኩም ነቲ ሰብቲ ጸላሰናያት ኣብ ልብኩም ኣትዩ ንኽጸልኦ ብዙሕ ቦታ ይተሃብዎ ሰይጣን ካብ ሕጂ ንኔው ይኣኽሎ ንሕና እውን ግብሪ ሰይጣን ኣይንህሉ ኣይንንበሮ ሰይጣን ብብዙሕ ምኽንያታት ብብዙሕ መከራታት ኣብ ህይወትና ኣትዩ ይበታትነና ኣሎ ናይ ምብትታን ህይወት ይኣኽለና እግዚአብሔር አምላክ ኣብ ወንጌል ማቴዎስ ምዕራፍ 24 ፍቅሪ ክዝሕትልያ ዝበሎ ብግብሪ ንሕና ፈጸምቲ ናይ ትንቢታት ኣይንኹን ነታት ትዝሕል ዘላ ፍቅሪ ንሕና ኣዝሓልታ ኣይንኹን ሰባት ካብ ደቂ ሰባት ጽቡቕ ግብሪ ምህላው ክግንዘቡ ንስኻ ወይ ንስኺ መጀመርታ ጽቡቕ ንግበር እግዚአብሔር አምላክ ድማ ኣርኣያ ናይ ጽቡቕ ምዃንና መጎስ ክህበና እዩ እቲ ሰብ ድማ ኣብ ሰብ ጽቡቕ ነገር የለን ኢሉ ዝዛረብ ዝነበረ ሰባት ጽቡቕ ከም ዝገብሩ ብባህሪ እግዚአብሔር አምላክ ወይ ድማ ብመልክዕ ምስልን እግዚአብሔር አምላክ ከም ተፈጠርና ክግንዘቡ እዮም ኣብ መሬት ኮይና ንእግዚአብሔር አምላክ ዘመስግኑ ሰባት ንኹን ንሕና መስጊና ድማ በተ ንሕና ንነብሮ ክርስትናዊ ህይወት ካልኦት ንኸመስግኑ ንዓድም ብዙሓት ኣሕዋትና ኣለዉ ኣብ ፈቆዶ ዘይድሊ ናይ ዕብዳን ቦታታት ከይዶም ንሰይጣን ዘገብሩ ኣብ ቤተ እግዚአብሔር አምላክ ብምምጾም ክነስጎጎም ኣይንሕሰብ ኣይነስጎጎምን ብፍቅሪ ንሓብሕቦ እግዚአብሔር ናይ ፍቅሪ አምላክ ስለ ዝኾነ ሓጢአት ሽሕ ግዜ እንተተደጋገመ ምናልባት ምልምማድ ብዝኣክል ዝጸድቕና ኮይኑ ክስምዐና ክእል እዩ ወላ ወንቲ ሓጢአት ጽድቂ ኮይኑ ክስምዐና ክእል እዩ ጽድቅና ግን ናብ ጽድቂ ዳኣ ንለውጥ እምበር ብሓጢአት ኣይንበር እግዚአብሔር ካብ መዓልቲ ናብ መዓልቲ ካብ ሰዓት ናብ ሰዓት ዕድመን መዓልትን ዝውስኸና ዘሎ ሎምዶ ንንሳሕ ሕጅዶ ንንሳሕ ዕድል ንኽበና ኢድዩ ይኣኽለና ናይ ዕብዳን ህይወት ንመለስ ንነሳሕ ፈቃር ዝኾነ እግዚአብሔር አምላክ ናኡ ንምጻእ ንሕና ብግብርና ናይ ቅድስና ህይወት እንተነቢርና ዝጠፍኡ ዘለዉ ወገናት ድማ ክምለሱ እዮም ብዙሓት ኣብዛ ሰዓት እዚኣ ኣበይ ከም ዘለኹም ሕሰቡ ምናልባት ኣብ ናይ ሓጢአት ህይወት ክትህልው ትኽእሉ ኢኹም